راديو إرنا راديو إرنا كاب كتما باريس محلالة لإرتوارن غازت إنياتا زدالو نتا راديو. سلام كبرات تغذاتلتي راديو إرنا نايلوم علت 19 ميازيا فنونا قدم مجمارنا نملا حزب إرترا فتاويون بفلايكا نامنتي كريستنا روحس بعلتن ساين منه علتاو زينا ኣብ ግሪክ ዝነበሩ ኤርትራውያን ዝርከብዎም 47 ትሕቲ ዕድመ ስደተኛታት ናብ ጀርመን ግዒዞም እቶም ዜጋታት ኤርትራ ኣፍጋኒስታን ሶርያን ኢራቅን ዝኾኑ ስደተኛታት ብዘይ ኣለይቲ ኣብ ማዕስከር ስደተኛታት ግሪክ ዝጽንሑ ምዃኖም ሚኒስትሪ ውሽጣዊ ጉዳያት ሃገር ኣብ ዝዘርግሑ ሓበሬታ ኣፍሊጡ ኣብዚ ንመላእ ዓለም አንቀጥቂጡ ዘሎ ለበዳ ኮሮና ቫይረስ ንምምካት ጻዕርታት ዝካየደሉ ዘሎ እዋን ኣብ ማዕስከራት ስደተኛታት ዝርከቡ ዜጋታት ዝተፈላለዩ ሃገራት ቀንዲ ተጠቃዕቲ የኾኑ ምህላዎም ብዝተፈላለዩ ተጣበቕቲ መሰላት ይግለጽ ጀርመን ነዞም ኤርትራውያን ዝርከብዎም 47 ትሕቲ ዕድመ ህጻናት ኣብ ሃኖቨር ተጣይ ዘላ ደድሕርቶም ላክዘምበርግ 12 ኣብ ተመሳሳሊ ዕድመ ዝርከቡ ህጻናት ምጥያሳዩ ኣብ ዝተፈላለዩ ሃገራት ዝርከቡ ኤርትራውያን ስደተኛታት ምዚ ለበዳ ሕማም ኮሮና ቫይረስ ዘስፋሕፋሓሉ ዘሎ እዋን ኣብ ከቢድ ጸገም ብምውዳቖም ኣብ ወጻኢ ብዝርከቡ ደለይቲ ፍትሒ ሓገዝ ክግበረሎም ጻውዒታት ክቐርብ ጸኒሑ እዩ እቶም 4 ደቂ ኣንስትዮ ዝርከብዎም ትሕቲ ዕድመ ስደተኛታት ኣብ ክሊ ዕድመ 8 ክሳብ 17 ዝርከቡ ኮይኖም ጀርመን ኣብ ዝኣተውሉ ካብ 18 ሚያዝያ ሒዞም ን2 ሳምንታት ንበይኖም ክዕጸው ምዃኖም ሰበስልጣን ሃገር ይገልጹ بمسارة سرغب حبريتا كاب حمام كورونا ناتا مخانم ab ዝተረጋገጸሉ እዋን ከዓ ንቡር ናይ ምጥያስ መስርሕ ክጅምር እዮም ሃገራት ኤውሮጳ ጸገም ስደተኛታት ኣብ ምፍታሕ ሸለልትነት የርኢ ኣለዋ ኢሎም ዝኸሱ ተጣበቕቲ መሰላት ምጥያስ ናይዞም 47 ትሕቲ ዕድመ ህጻናት እኹል ከም ዘይኮነ እዮም ዝገልጹ ማስተርካርድ ፋውንዴሽን ዝተባህለ ትካል ኣብ ምብራቕ ኣፍሪቃ ዘጥቅዕ ዘሎ ወራር አንበጣ ንምምካት ዝውዕል ናይ $10 ሚልዮን ሓገዝ ከም ዘበርከተ ተገሊጹ ውድብ ምግብን ሕርሻን ሕቡራት ሃገራት ብ17 ሚያዝያ ዘውፅኦ መግለጺ እቲ ናይ $10 ሚልዮን ሓገዝ ኣብ እዋኑ ስለ ዝተረኽበ ዕዙዝ ኣበርክቶ ከም ዘህልዎ ገሊጹ በዚ ማስተርካርድ ፋውንዴሽን ዘበርከቱ ሓገዝ ተጠቐምቲ ዝኾነ ሃገራት ኤርትራ ጅቡቲ ኢትዮጵያ ኬንያ ሶማልን ዩጋንዳን እየን ኣብዘን ሃገራት ከቢድ መጥቃዕቲ ዘውርድ ዘሎ እዚ ብናይ በረኻ አንበጣ ዝፍለጥ ወራር ኣብቲ ዞባ ካብ ዝርከብ ህዝቢ ን20 ሚልዮን ድሮ ጥሜት ከውርደሉ ጀሚሩ ከም ዘሎ ውድብ ምግብን ሕርሻን የመልክት ወራር ዝዕስለ አንበጣ ኣብ ቀረባ ግዜ ክምከት ስለ ዘይኮነ ብፍላይ ኣብ ማእከላይ ዞባ ኬንያ ደቡብ ኢትዮጵያን ሶማልን ድሮ ካልኣይ ወለዱ ክጸፊ ምጅማሩ ከቢድ ሻغሎት ዝፈጥር ምዃኑ እዩ ዝግለጽ ነዚ ናይ በረኻ ዕስለ አንበጣ ንምድምሳስ ውድብ ምግብን ሕርሻን ናይ $153 ሚልዮን ሓገዝ ክሓትት እንከሎ ዛጊት $114 ሚልዮን እዩ ረኺቡ ዘሎ ፕሬዚደንት ግብፂ ዓብደልፋታሕ አልሲሲ ንጉዳይ ፈለግ ናይል ብዝምልከት ናብ መራሕቲ ሓያሎ ሃገራት ኣፍሪቃ መልእኽቲ ይሰድድ ኣሎ ሚኒስትር ጉዳያት ወጻኢ ሳምሕ ሹክሪ በአካል እናዞረ ዘብጽሕ ዘሎ እዚ ካብ ፕሬዚደንት አልሲሲ ዝተላከ ደብዳቤ ኢትዮጵያ ናጠቃቅማ ፈለግ ናይል ብዝምልከት ካብ ዝካየድ ዝነበረ ዘተ ድሕሪ ምስሓባ ዝተፈጥረ ወጥሪ ሰማይ ዓሪጉሉ ዘለዎ እዋን እዩ እቲ ብሕቡራት መንግስታት ኣሜሪካን ባንኪ ዓለምን ዝተማከለ ኣብ መንጎ ግብፂ ሱዳንን ኢትዮጵያን ዝተኻየደ ዘተ ኣሜሪካ ምስ ግብፂ ብምውጋና ኢትዮጵያ ክትስሕብ ከም ዝተገደደት እያ ትገልጽ እዚ ፕሬዚደንት አልሲሲ ዘመሓላልፎ ዘሎ መልእኽቲ ናብ ታንዛንያ ደቡብ ኣፍሪቃ ሩዋንዳ ዴሞክራሲያዊት ሪፐብሊክ ኮንጎ ደቡብ ሱዳንን ኒጀርን ዘጠቓለለ ክኸውን እንከሎ ኣብ ልዕሊ ኢትዮጵያ ጸቕጢ ንምፍጣር ዝዓለመ ይኽብሉ ዲፕሎማስያውያን ተንተንቲ ይገልጹ ኣቐድም ኣቢሉ ተመሳሳሊ መልእኽቲ ናብ ጅቡቲ ሶማልን ኣልጄርያን ከም ዝተላከ ዘመልከቱ እቶም ዲፕሎማስያኛታት ካልኦት ሰበስልጣን ግብፂ ናብ ቱኒዝያን መውሪታንያን እውን ከም ዝበጽሑ ኣፍሊጦም ኢትዮጵያ ካብቲ ዘተ ድሕሪ ምስሓባት ጀሚራቶ ዘላ ዲጋ ገና ሙሉእ ብምሉእ ከይተዛዘመ ካብ ናይ ዝዓመት እዚ ክራማት ጀሚሩ ማይ ከተዕቅለሉ ክጅምር ምዃና ድሕሪ ምግላጻ ኣብ ግብፂ ከቢድ ሻغሎት እዩ ፈጢሩ ዘሎ ክቡራት ሰማዕትና ዜና ኣብዚ ተዛዚሙሎ ደጊምና ደጋጊምና ርሑስ በዓል ትንሳኤ ንምነ እዚ ድምፂ ራድዮ ኤረና እዩ